إذا مدب حنت عالمي أبز مدب بفلوت صحافة ممرامون إلسالس تصحفوا صحفات ناباهم نقربوا لسومنا مدبي كبرات خطاتلتنا نز مدب إن مكتتال وتر سنبت نينغو ساعات 11 قدم قطري قطراهم مس هارموني ميدا يخون أغرب إذا مدب نيات مكايلة سنة مكتتال فلسفنا ووازا አሉታዊ ጥቅምታት ሽጋራ ብዝኾነ መምዘኒ ጥቅም ዘለዎ አይመስልን ገለ 50 ዓመታት ይገብር ገለ ሰባት ንሽጋራ ከም መድሃኒት ሱኒሳይትስ ወይ ናይ አፍንጫ ውሽጣዊ ሕማም ገይሮም ይጥቀምሉ ከም ዝነበሩ ይዝከረኒ ግን ብምርምር እተረጋገፀ አይመስለንን ዝኾነ ኮይኑ ክትበልዖ ዝደለኻ አባ ጉንባሕ ዛገራ ትብሎ እንዲ ነገራቱ ብዙሓት ሰባት ንሽጋራ ፈውስ ናይ ከምዝዶ ናይ ከምቲ እናበሉ ይሰትይዎ ከም ዝነበሩ ናይ ቀረባት ዝታዩ አለማዮ ካሕሳይ የተባለ ኮሜዲያን ግን ሽጋራ ጎዳኢ ከም ዝኾነ ንምግላጽ ኣብቲ ኣብ ኣስመራ ዘርእዮ ዝነበረ ተዋስኦታት ጥበብ ብዝመልኦ መንገዲ ወይ ኣሽሙር እዩ ኣቕሪብዎ ንሱ ንሽጋራ ሰለስተ ጥቕምታት ከም ዘለዎ ሓቢሩ ነይሩ ቀዳማይ ካብ ሰረቕቲ ይከላኸለልካ ካልኣይ ከልቢ ኣይናኽሰካን ሳልሳይ ምስ ብዙሕ ሰብ የላልየካ ቀዳማይ ካብ ሰረቕቲ ይከላኸለልካ ድሕሪ ነዊሕ ናይ ሽጋራ ምስታይ ወልፊ ሓደገኛ ሰዓል ትሕዘካ እሞ ለይትን መዓልትን ትስዕል ብፍላይ ለይቲ ክትስዕል ከለኻ ሰረቕ ከም ዝነቕሕካ ስለ ዝስትፍል ንገዛኻ ክሰርቃ ኣይደፍርን ካልኣይ ከልቢ ኣይናኽሰካን ድሕሪ ነዊሕ ናይ ሽጋራ ምስታይ ዝውተራ ቀልጢፍካ ተኣርግ እሞ በትሪ ወይ ምርኩስ ክትሕዝ ትግደድ በትሪ ወይ ምርኩስ ሒዝካ ከለኻ ከልቢ ምስ መፀካ ብኡ ጌርካ ስለ እትወቅዖ ክነኽሰካ ኣይደፍርን ሳልሳይ ናይ መወዳእታን ምስ ሰብ ትላለ ኣብ ፈቆድኡ መገዲ ሽጋራኻ ወዲካ ካብ ጅባኻ ካልእ ሽጋራ ምስ እተውፅእ እሞ ክርቢት ምስ እትስእን ንገለ ሰባት ወልዓ ትሓቶም ሽዑ ኣቢልካ ዘረባ ትጅምር ግርም ሌላ ድማ ትፈጥር